Refugee English or Refugee Interview English። ሎሚ ኣብዛ ቪድዮ እዚኣ ኢንተርቪው ናይ ሬፊጂ ክንገብር ከለና ዘድልየና ቃላት፣ ሓረጋትን ብዝርዝር ክንመሃር ኢና። ከምኡ እውን ሕቶታት፣ እቲ ክንሕተቶ ንኽእል ሕቶታት እንታይ እንታይ ምዃኑ፣ ነተን ሕቶ ብትኽክል ተፈሊጥናየን ኩለን ሓደ ብሓደ ክንርኢ ኢና። ድሕሪኡ ብዝነፀረ መገዲ ብምምላስ ብዘይ ፀገም ከም ዝቕበሉና ንምግባር እዩ። መጀመርያ ግን ዕላማ ናይቲ ኢንተርቪው እንታይ እዩ? ስለዚ እቲ ዕላማ ብንፁር ተፈሊጥናዮ ክንምልስ ከለና ምስኡ ዝኸይድ መልሲ ክንህብ ከዓ ሓጋዚ እዩ። ስለዚ why you left your country፣ ስለምንታይ ካብ ሃገርካ ወፂኻ? Whether you need protection፣ ናይ ብሓቂ ናይ ካልእ ሃገር ምክልኻል የድልየካ ድዩ? ንህይወትካ ዘስግእ ነገር ኣሎ ድዩ? Your personal history፣ ናትካ እውን ውልቃዊ ታሪኽካ ክፈልጡ ደልዮም። Your safety concerns፣ ናይ ብሓቂ ስክፍታ ኣለካ ድዩ? ኣብ ህይወትካ ክመፅእ ዝኽእል ሓደጋ ዘንፀላሎ ነገር ኣሎ ድዩ ክፈልጡ ደልዩ። And your identity and background፣ መንነትካን ድሕረ ባይታኻን ከዓ ብትኽክል ናይ ብሓቂ መንነትካ ክፈልጡ ደልዩ። ነዚአን ስለ ዝሓቱኻ እዘን ሕጂ ንመሃረን ቃላት ሓረጋት ተጠቒምና ነተን ስዒብና ንርእየን ሕቶታት ብኸመይ ንምልስ ክንፈልጥ ኢና ማለት እዩ። መጀመርያ እተን ቃላት ኣሳይለም ብዙሕ ግዜ ንሰምዓ፣ ግን ኣሳይለም protection given by another country ማለት እዩ። ካልእ ሃገር ወይ ዜጋ ንዘይኮነ ሰብ፣ ካብ ካልእ ሃገር ንዝመፅእ ሰብ ድሕነቱ ምሕላው፣ ምክልኻል ምሃብ፣ ሬፊጂ ምሃብ ማለት እዩ ኣሳይለም። ኣሳይለም ሲከር ተልና ኣሳይለም ድሓትት ዘሎ ቅድሚ ኣሳይለም መውሃቡ ማለት እዩ። ተተዋሂቡ ከዓ ካልእ ኔም ኣለዎ። ስለዚ ኣሳይለም ሲከር ፕሮቴክሽን ዝሓትት ዘሎ ሰብ ማለት እዩ። ፐርሰኪሽን ብዙሕ ግዜ ትደጋገም ቃል። ፐርሰኪሽን unfair or dangerous treatment፣ ዝኾነ ኣብ ርእሲኻ ዝወርድ ግፍዒ፣ በደል፣ ፌር ርትዓዊ ዘይኮነ ኣተሓሕዛ። ስለዚ ካብ ዓድኻ ክትወፅእ ዝገበረካ ምክንያት ከዓ ምስዚ ይተኣሰር ማለት እዩ። I experienced persecution before I left my country. I experienced persecution for my religious opinion. I experienced persecution for my political opinion ኢልካ ሓሳብካ ክትገልፅ ትኽእል ማለት እዩ። ኮንፍሊክት ግጭት እዩ። ኣብቲ ሃገር ወይ ኣብቲ ከባቢ ንስኻ ትነብረሉ ግጭት ከም ዘሎ፣ ኩናት ከም ዘሎ፣ ክትነብር ዘይከኣለካ ምክንያት ምዃኑ ኣብ ምግላፅ ንጥቀመሉ። Conflict, a serious fight or war. There was conflict in my region. There was a conflict in my country. That's why I left ብምባል ትገልፆ። ካልእ ትሬት፣ ብዙሕ ግዜ ዝዛረቡላ ትሬት ምፍራህ እዩ። Danger of or warning of harm፣ ክቐትለካ እየ፣ ክባካ እየ ዝብል ዓይነት ምፍራሕ ብቴሌፎን ድዩ ብዝኾነ መገዲ ክመፀካ ከሎ that's a threat. I received threats before leaving my country. ቅድሚ ካብ ዓደይ ምውፀይ ብዙሕ ግዜ የፋርሑ ነይሮም፣ ወይ ደፋርሓካ ሰብ ይኹን ውልቀ ሰብ ይኹን ጉጅለ ከም ዘሎ ክትሕብር ከለኻ። ሬፊጂ ካምፕ ርዱእ ነገር እዩ፣ እቲ ሬፊጂ ዝቕመጥሉ ቦታ እዩ፣ ኣብ ዘይ ዓድኻ ምስ ከድካ ማለት እዩ። I stayed in a refugee camp for 2 years. ኣብ ሱዳን ነርካ ንካምፓላ ተመፂኻ ንኣብነት፣ I stayed in a refugee camp in Sudan for 2 years. ኣቐዲምካ እውን ኣብ ሬፊጂ ካምፕ ከም ዝፀናሕካ ወይ ናብ ውሽጢ ዓድኻ እውን ተዘናቢልካ ምንባርካ ክትገልፅ ከለኻ የድልየና እዚ ቃል እዚ ማለት እዩ። ካልእ ዶኪመንቴሽን። ዶኪመንቴሽን ብሎ official papers of identification። ኣይደንቲፊኬሽን ID፣ ኣይደንቲቲ ካብ ዝመፅእ እዩ። መንነትካ ዘርኢ፣ ታሴራኻ፣ ዲፕሎማኻ፣ ዲግሪኻ፣ ናይ ትምህርቲ ዝኾነ ንዓኻ ዝገልፅ፣ ንስኻ መን ምዃንካ ዝሕብር ወረቓቕቲ ማለት እዩ ዶኪመንቴሽን። I lost my documentation while escaping. ብዙሕ ግዜ ስለ ትሕተት ብእግርኻ ሃገራት ኣቋሪፅካ ስለ ምፅኻ ጠፊእና ክትብል ኢኻ ንኣብነት፣ I lost my documentation፣ ኩሉ ወረቓቕትኻ፣ ታሴራኻ፣ ፓስፖርትኻ ዝኣመሰለ ነገራት ማለት እዩ። I lost my documentation while escaping፣ ኣብ ጉዕዞ ወይ ኣብ ምህዳም ከለኹ ጠፊኡኒ ክትብል ትደሊ ኣለኻ ማለት እዩ። ሕጂ useful introduction phrases፣ ኣገደስቲ ሓረጋት ወይ ሙሉእ ሰንተንስ ክንርኢ ኢና። ኣብቲ ኢንተርቪው ነቐርበሉ ግዜ ንሕና ክንብሎ ንኽእል፣ ክንመልኮ ዘለና ሓፀርትን ኣገደስትን ሓረጋት። Thank you for giving me the opportunity to explain myself. ኣብ መጀመርያ በዚ ምጅማር ፖላይት ዝኾነ መገዲ ነቲ ናቶም ስራሕ ኣፕሪሼት ምግባር ዝያዳ ቅቡል ክገብረካ ይኽእል እዩ። Thank you for giving me the opportunity to explain myself. ሓሳበይ ክገልጽ ወይ ብዛዕባይ ክዛረብ ዕድል ስለ ዝሃብኩምኒ የመስግን ማለት እዩ ብትሕትና ዘለዎ ቋንቋ። I will answer honestly and clearly. Honestly ብቕንዕና፣ clearly ብንጹር። ስለዚ ትሓቱኒ ሕቶ ብቕንዕናን ብንጹርን ክምልስ እየ ትብል ኣለኻ ማለት እዩ። I left my country because I feared for my safety. ሴፍቲ ድሕነት እዩ። ዓደይ ዝገደፍኩሉ ምኽንያት ድሕነተይ ክብል እዩ። I left my country፣ ዓደይ ገዲፈ፣ because ምኽንያቱ I feared For my safety፣ ንድሕነተይ ንህይወተይ ስለ ዝፈራሕኩ እየ ካብ ዓደይ ወፂአ። ብዘይ ምኽንያት ኣይወፃኹን ኢልካ ከተእምኖም ክትፍትን ከለኻ ማለት እዩ። I'm seeking protection and stability. I'm seeking፣ እደሊ ኣለኹ፣ እጠልብ ኣለኹ ማለት እዩ፣ ወይ እደሊ ኣለኹ ከም ምባል እዩ። I'm seeking protection። ስለዚ ካብዚ ዝወረደኒ ሓደጋ፣ ዘንፀላልኒ ዘሎ ሓደጋ ዝከላኸለለይን ብርግኣት ክነብረሉ ዝኽእልን እደሊ ኣለኹ ማለት እዩ። ወይ ብርግኣት ክነብረሉ ዝኽእል ኩነታትን እሓትት ወይ እደሊ ኣለኹ። I understand the importance of this interview. I understand፣ ርዳእኒ እዩ ማለት እዩ። The importance of this interview፣ ኣገዳስነት ናይዚ ኢንተርቪው እዚ ወይ ናይዚ ቃለ መሕትት እዚ ኸዓ ይርዳእኒ እዩ። ስለዚ ኩሉ ዝብሎስ ትኽክልን ቁኑዕን ክኸውን እዩ ንምባል ማለት እዩ። ስለዚ እዚ ሓረጋት እዚ ደጋጊምና ፕራክቲስ ጌርናዮ ኣብቲ ናይ ኢንተርቪው ግዜ ሓሳብና ብትኽክል ክንገልፅን ዝያዳ ተቐባልነት ክንገብርን ክንረክብን ይሕግዘና እዩ። ካልእ talking about problems፣ ብዙሕ ግዜ ብዛዕባ ፀገማት ስለ ዝዛረብ ከመይ ኢልና ዝተፈላለዩ ዓይነት ፀገማትና ንገልፅ። ኣብዚ ከዓ ገለ ሓረጋት ኣለዋ፣ ሓደ ብሓደ ንርኣየን። My life was in danger. My life was in danger. ህይወተይ ኣብ ሓደጋ ነይሩ። ብዝተፈላለየ ምኽንያት ገለ ጉጅለታት ብገለ ውልቀ ሰባት ዝወረደካ ነገር ነይሩ። My life was in danger. ህይወተይ ኣብ ሓደጋ ነይሩ። I was threatened several times. ብዙሕ ግዜ ምፍርራሕ ወሪድኒ። ሓደ ሓደ ግዜ ብቴሌፎን፣ ሓደ ግዜ ብኣካል ንህይወትካ ዘስግእ ነገር ከም ዝወረደካ ንምሕባር። I was threatened several times. ብዙሕ ግዜ ምፍርራሕ ወሪዱኒ። I could not return safely. ናብ ዓደይ ብሰላም ክምለስ ኣይክእልን እየ፣ ወይ ተመሊሰ safety፣ ሰላም ክረክብ ኣይክእልን እየ። I could not return፣ ክምለስ ኣይከኣልኩን ወይ ኣይክእልን እየ። I experienced discrimination and violence. Discrimination ምፍላይ ማለት እዩ። እንተ ብዓሌትካ፣ እንተ ብሕብርኻ፣ እንተ ብኤትኒሲቲ ናትካ ብዝተፈለየ ወይ ከዓ ብፆታ ምኽንያት ዝወርደካ በደል እዩ። ምፍልላይ discrimination እዩ። ኦኬ? ከምቲ ናይቲ ካልእ ሰብ ማዕረ ዕድል ዘይምርካብካ I was discriminated ትብል። ምስቲ ካልእ ሰብ ማዕረ ዕድል ኣይተዋህበንን። ስለዚ I experienced discrimination and violence. Violence ከዓ ጎነፅ እዩ። ብሓይሊ ማህረምትን ምድፍፋእን ምእሳርን ዝመሰልካ violence ንብሎ። ስለዚ I experienced ኣጋጢሙኒ ክንብል I experienced ብብዙሕ ዲስክሪሚኔሽንን ጎነፅን ሓሊፈ ትብል ኣለኻ ማለት እዩ። ካልእ the situation became unbearable. Unbearable ዘይፅወር ማለት እዩ። The situation became unbearable. ክፅመም ፈቲነ ግን እቲ ኩነታት ክትፃወሮ ዘይትኽእል ኮይኑኒ መወዳእቱ ብምባል ፀገማትና ኣብ ምግላፅ ነዘን ሓሙሽተ ስቴትመንትስ ኣድላይ ዝኾነ ለውጥታት እናገበርና ተለማሚድናየን ፀገምና ብትኽክል ክንገልፅ ንኽእል፣ ዝያዳ ከም ዝርድኡና ክንገብር ንኽእል ማለት እዩ። ካልእ explaining fear፣ ፍርሕኻ፣ ስክፍታትካ ክትገልፅ ከለኻ። I fear persecution if I return. If I return፣ እንተተመሊሰ ጎነፅ ወይ መጉዳእቲ ከይወርደኒ እፈርሕ እየ። I do not feel safe in my home country. ኣብ ዓደይ ሴፍቲ ወይ ውሕስነት ድሕነት ኣይስምዓንን እዩ። I do not feel safe. ሴፍቲ ኣይስምዓንን እዩ ወይ ድሑን ዝኾነ ኩነታት የብለይን ንምባል። I'm afraid for my family's safety. ሕጂ ንናትካ ጥራሕ ዘይኮነ እንኮላይ ንስድራኻ እውን ዘስግእ ምዃኑ እቲ ኩነታትካ ክትገልፅ ትደሊ ከለኻ I'm afraid for my family's safety. ናይ ስድራይ ድሕነት እውን እፈርሕ እየ፣ እሰግእ እየ። Returning would put my life at risk. ናብ ዓደይ ምምላስ ንህይወተይ ኣብ ሓደጋ ምእታው ክኸውን ይኽእል እዩ። ሪስክ ሓደጋ እዩ። ሪስክ ተኣቲኻስ ብዙሕ ሕማቕ ነገር ከጋጥመካ ከም ዝኽእል ትገልፅ ኣለኻ ማለት እዩ። Returning ምምላስ ናብ ሃገረይ would put my life at risk፣ ንህይወተይ ኣብ ሓደጋ ከእቱ ይኽእል እዩ። በዚ መገዲ እዚ ኸዓ እንታይ ከም ዘፍርሓካ፣ እንታይ ክትምለስ ከም ዘይትደሊ ዝገብረካ ክትገልፅ ይከኣል። ካልእ ክሓቱኻ ከለዉ ሓደ ሓደ ግዜ ከይተረዳእካ ተርፍ። ከይተረዳእካ ተሪፉ በቲ ፍርቂ ፍርቂ ዝተረዳእካ ዘይኮነ መልሲ ስለ ትኽእል ብዝተኻእለ መጠን ዝሓተቱኻ ሕቶ ብንጹር ተዘይተረዲኡካ ከም ዘይተረዳእካ ወይ ቀስ ኢሎም ክደግሙልካ ከም ዘለዎም ክትነግሮም ኣለካ። ብኸመይ እዚ ትገብር? ሓደ ሓደ ስቴትመንት ንርአ። Could you please repeat the question? Could you please፣ please ወሲኽና ክንሓት ከለና ትሕትና ዘለዎ ቅቡል ኣተሓትታ እዩ። Could you please repeat the question? ነታ ሕቶ ዶ ምደገምካለይ? ምስ ደገሙልካ ተረዲእካ ክትምልስ ዝያዳ ተዋፅእ። እንተዘይኮነ ፍርቂ ፍርቂ ፈሊጥካያ ምድንጋራት እውን ወይ ዘይኮነ መልሲ ክትህብ ትኽእል፣ ነቲ ፕሮሰስካ ወይ ኣፕሊኬሽንካ እውን ክዕንቅፎ ይኽእል እዩ። Could you speak more slowly? Could you speak more slowly? እዚኣ ብፍላይ ቀስ ኢልካ ዶ ክተረዳእኒ ወይ ቀስ ኢልካ ዶ ክትዛረብ ተልካዮ፣ ከም ድላዩ ብቕልጣፈ ክዛረብ ከሎ ከም ዘይትሰምዖ፣ ናይ ቋንቋ ዓቕምኻ ትሑት ምዃኑ ተነፅረሉ ስለ ዘለኻ ንኹለን ድሓተካ ድሕሪአን ንዓ ጥራሕ ዘይኮነ ድሕሪኣ ዝመፃ ሕቶ ኩለን እውን ቀስ ኢሉ ንዓኻ ብዝርዳእካ መገዲ ክሓተካ ንዓኻ ሪላክስ ኮይንካ ክትምልስ ባይታ በካ። ስለዚ could you speak more slowly, please? I do not fully understand. I do not fully understand. ፅቡቅ ገይረ ኣይተረዳእንን ዝሓቶ ማለት እዩ። ነቲ ዝሓተካ ተደይተረዲእካ ቃላት ቀይሩ ብዝቐለለ ቃላት ቀስ ኢሉ ክረዳእካ ይሕግዘካ ማለት እዩ። ስለዚ I do not fully understand ዝሓቶ ሙሉእ ብሙሉእ ኣይተረዳእትንን። ካልእ may I clarify something? May I clarify something? ካብቲ ዝሓተቱኻ ወፃኢ ገለ ተወሳኺ ሓበሬታ ክትብሎም ዝደለኻ ነገር ተልዩ ፖላይትሊ በዚ ገባብ ዝሓትት። May I clarify something? ሓደ ነገር ዶ ክነፅረልኩም ወይ ሓደ ነገር ዶ ክብል ኢልካ ንክትዛረብ ሓሳብካ ክትገልፅ ሓሳብካ ከተነፅር ዕድል ክቡሃ ትሓታ ኣለኻ ማለት እዩ። በዚ መገዲ እዚ ከዓ ነቲ ዘይተረዳእካ ደጊሞም ከም ዘረድኡኻ ቀስ ኢሎም ከም ዝዛረቡኻ ጌርካ ዝያዳ ተረዲእኻ ጌጋ ዘይብሉ መልሲ ክትህብ ይሕግዘካ ማለት እዩ። ካልእ talking about the future ምዝ ተኣሲርካ ሕጂ ንምንታይ ወፂኻ፣ እንታይ ከተስፋኻ፣ እንታይ ሓሳብካ፣ እንታይ ክትገብር ትደሊ ክትነግሮም እውን ብኡ መሰረት ከዓ ናብ ትምህርቲ ድሌትካ ረጊእካ ካብ ዘለኻ ዓዲ ምንባር ድዩ ናብ ካልእ ሳልሳይ ዓዲ ምኻድ ድዩ፣ እዚታት እውን ኣንፈት ተሂብካዮም እቲ ንዓኻ ክጠቅም ዝኽእል ነገር ክኸውን ስለ ዝኽእሉ ከመይ ኢልካ መጻኢኻ ወይ ዘለካ ራእይ ናይ መጻኢ ትገልጸሎም ዝብለኻ ሓደ ሓደ ሰንተንስ ክንርኢ ኢና ሕጂ። I hope to rebuild my life peacefully. ነዚ ንድሕሪት ተመሊሱ ዘሎ ህይወተይ ከም ብሓድሽ ብሰላም ክሃንጾ ተስፋ ገብር። I hope to rebuild, build ምህናጽ እዩ። To rebuild ፈሪሱ ዘሎ ህይወትካ እንደገና ምህናጽ ማለት እዩ። My life peacefully, peacefully ብሰላም ማለት እዩ። I want to contribute positively to society. ስለዚ ንስኻ ናይ ሃገር ትኮን ዘይኮነስ ነቲ ሕብረተሰብ እውን ከተበርክት ከም ትደሊ፣ ሰሪሕካ ክትነብር ከም ትደሊ፣ ሰሪሕካ ንካልኦት ትጠቅም ነገር ክትገብር ከም ትደሊ ከተርእዮም ዝግብኦ ስለ ዝኾነ I want to contribute. Contribute ምብርካት እዩ፣ ኣበርክቶ እዩ። I want to contribute positively to society. ነቲ ሕብረተሰብ ጽቡቕ ዝኾነ ነገር ከበርክት እደሊ እየ። I would like to continue my education. ንናእሽቱ ከዓ ትምህርቲ ከም ዘድልየካ ምናልባት ናይ ትምህርቲ ዕድላት ስኮላርሽፕ ተልዩ ኣብኡ ቀዳምነት ክቡካ መታን ባህግኻ ወይ ምስ መጻኢ ዝተሓዝ ድሌትካ ትምህርቲ ምዃኑ ክትገልጽ ተሊኻ I would like ምደለኹ ነይረ ባህ ምበለኒ ከም ባሊ ፖላይት ዝኾነ ኣዘራርባ። I would like to continue my education. ትምህርተይ ክቕጽል ምደለኹ። ናይቱ ትምህርቲ ኣቋሪጸ እየ መጽየ ኢልካ ትሕብሮም ኣለኻ። እዚ ዶኪመንት ስለ ዝኸውን ዝኾነ ዕድላት ክርከብ ከሎ ምናልባት ሓጋዚ ክኸውን ይኽእል እዩ። ካልእ I hope to work and support myself legally. ሕጋዊ ዝኾነ ስራሕ እንዳስራሕኩ ነብሰይ ክኽእል እየ ዝደሊ። እዚ ከዓ ስራሕ ንኽቡካ እውን ባይታ ይፈጥር እዩ፣ ኣብ ዶኪመንትካ ጸኒሑ። ስለዚ I hope ተስፋ ገብር to work and support myself legally. ሰሪሐ ነብሰይ ክኽእል ሕጋዊ ዝኾነ መገዲ ክነብር ከዓ ተስፋ ኣለኒ። ስለዚ ናይ ስራሕ ዕድላት ትፈጥረልካ ማለት እዩ። እዚ ሓረጋት እዚ ደጋጊምካ ምልማድ ኣዝዩ ኣገዳሲ እዩ። ሕጂ ተን ድሓቱካ ሕቶታት ነዚ ኩሉ ክንብሎ ዝጸናሕና ሓሳብካ ምግላጽ፣ ፍርሕኻ ምግላጽ፣ ባህግኻ ምግላጽ ትጥቀመሉ ሓረጋት እንታይ ምስ ተሓትካ ክትጥቀመሉ? ሕጂ ተን ሕቶ ክንርኢ ኢና። ስለዚ ነዘን ሕቶታት እዚአን ካብቲ ቀዲምና ዝተምሃርናዮ ሓረጋት እንዳመረጽና ከመይ ጌርና ብትኽክል ንምልሰን ኣሳይለም ከዓ ብዘይ ጸገም ንረክብ እዩ ሕቶ። ሕጂ ተን ሕቶታት Why did you leave your country? Why did you leave your country? Did ኩሉ ሻዕ ቋንቋ ንማለት ኣለና ሕጂ ፓስት ተንስ እዩ። Why did you leave your country? ዓድኻ ስለምንታይ ገዲፍካ ወፂኻ? ዝተፈላለየ መልሲ ክህሉ ይኽእል እዩ ካብቲ ቀዲምና ዝበልናዮ። I left my country because ኢልካ ዝተጠቐምና ሓረጋት ክትጥቀም ትኽእል። ንኣብነት I left my country because I feared persecution and violence. I no longer felt safe there in my country. I no longer felt safe. ካብ ሕጂ ነስ ሴፍ ዝበሃል ይስምዓኒ ኣብ ዓደይ ትብል ኣለኻ ማለት እዩ። ካልኣይ ሕቶ What happened to you in your country? What happened to you in your country? ኣብ ዓድኻ እንታይ እዩ ኣጋጢሙካ? ኣብ ርእሲኻ ዝተፈጸመስ እንታይ እዩ? ነዚ ሕጂ ካብቲ ኩሉ ዝበልናዮ ብዙሕ መልሲ ኣሎ። ሓንቲ ኣብነት I experienced threats. Threat ምፍራህ። ስለዚ የፈራርሑኒ ነይሮም። I experienced threats and intimidation. Intimidation ከዓ ዝተሓትካ ኮይንካ ከም ዝስምዓካ ምስቃይ ምፍራህ ማለት እዩ። እሱ እውን because of my background and opinion. ብምኽንያት ድሕረ ባይታይ፣ ብምኽንያት ሃይማኖተይ፣ ብምኽንያት ሕብረይ፣ ብምኽንያት ዓሌተይ ማለት ክኸውን ይኽእል እዩ። ባክግራውንድ፣ ብምኽንያት ባክግራውንድ ናተይን ብዘለኒ ረኣያን ምኽንያት ጥራሕ ዝወርደኒ ዝነበረ እዝን እዝን ትብል ኣለኻ ማለት እዩ። I experience threats and intimidation because of my background, because of my race, because of my color, because of my ethnicity እንዳበልካ ብዓሌተይ፣ ብሕብረይ፣ ብድሕረ ባይታይ ብሓፈሽኡ፣ ወይ እውን በረኣእያይ፣ ፖለቲካዊ ኣረኣእያኻ ድዩ፣ ሃይማኖታዊ ኣረኣእያኻ ድዩ ክኸውን ይኽእል። ሳልሰይቲ፣ Are you afraid to return? Are you afraid to return? ሕጂ እዚ ኣብ ኩሉ ዝሕተት እዩ። ጥራሕ ኣብ ከም በዓል ዩጋንዳ፣ ኢትዮጵያ ኮንካ ይኹን፣ ዋላ ኣብቲ ክትበጽሖ ዘለኻ ሃገር ምስ በጻሕካ እውን ናይ ረፊጂ ኢንተርቪው ኣሎ። ስለዚ ኣብ ኩሉ ሃገራት ከጋጥመካ ዝኽእል እዩ። ስለዚ ሳልሰይቲ ሕቶ፣ Are you afraid to return? ነዚኣ ክንምልስ ኢና። ኣብ መንጎ ግን ሃብታብ ኣካዳሚ ሓደ ፍሉይ ናይ 30 መዓልቲ ቻሌንጅ ኣዳልዩ ኣሎ። እዚ ናይ 30 መዓልቲ ተኸታታሊ ዝኸይድ ትምህርቲ ካብ ደይ 1 ስጋዕ ደይ 30 ብተኸታታሊ ተማሂርካ ከተምጽኦ ትኽእል ለውጢ ናይ ብሓቂ ንርእስኻ ክትኣምኖ ዘይትኽእል እዩ። ስለዚ ኣብዚ ናይ 30 መዓልቲ ቻሌንጅ ወይ ናይ 30 መዓልቲ ተኸታታሊ ደይ 1 ደይ 2 እንዳበለ ዝኸይድ ትምህርቲ ክትሳተፉ በዚ ኣጋጣሚ ዝሕብር። ሕጂ ናብ ሕቶና። Are you afraid to return? ክትምለስ ናብ ዓድኻ ትፈርሕ ዲኻ? ክትምለስ ትኽእል ዲኻ ዝብል ሕቶ ኸኣ ኩሉ ግዜ ዝመጽእ ሕቶ እዩ። ስለዚ ክትምለስ ከም ዘይትኽእል ብንጹር ቋንቋ ክትገልጽ የድሊ። ንኣብነት፣ Yes, I believe returning would place me in serious danger. Okay? Are you afraid to return? ትፈርሕ ዲኻ እንድዩ? Yes, I believe returning would place me in a serious situation, in a dangerous situation. ምምላስ ናብ ጸገም ከእትወኒ ይኽእል እዩ፣ ናብ ሪስክ ከእትወኒ ይኽእል እዩ ዝብል እዩ። ነዛ ሰንተንስ ገለ ቃላት እንዳቐየርና ክንለማመዳ ንኽእል። ራብዐይቲ፣ Did you report the problem to authorities? እቲ ጸገምካ እሞ ንመንግስቲ ሓቢርካ ዶ? ሕጂ እቶም ጸገም ዝፈጥሩልካ፣ ደፈራርሑኻ፣ ወይ ከይጎድኡኻ ትፈርሖም ገለ ጉጅለታት ኮይኖም፣ ገለ ውልቀ ሰባት ኮይኖም ንመንግስቲ እሞ ሪፖርት ጌርካ ዶ ትብል ሕቶ መጻካ። ሕጂ እዚኣ ሕጂ ብዝተፈላለየ መገዲ ክትምለስ ትኽእል እያ። ንኣብነት፣ I tried to seek protection, but the authorities could not help me. እወ፣ ንመንግስቲ ክሕብር ፈቲነ፣ ግን ኣይሓገዙንን ከምቲ ዝድለ። ሕጂ እቶም ዘጸግሙኻ ኣለዉ ካልኦት ኮይኖም። እቲ ዘጸግመካ ዘሎ ወይ ትሃድመሉ ዘለኻ ነቲ መንግስቲ ኮይኑ ኸዓ፣ I didn't try any protection or I didn't seek any protection because the problem is itself from the authorities ብምባል ከዓ ክትምልስ ትኽእል ማለት እዩ። How did you travel to this country? ካብቲ ዝነበርካዮ ሃገር፣ ካብ ሃገርካ ክሳዕ እታ በጺሕካ ዘለኻ ብኸመይ መጺኻ? ከዓ ብዙሕ ግዜ ይሓቱኻ እዮም። How did you travel? ብኸመይ መጺኻ? እንታይ ዓይነት ጉዕዞ ተጠቒምካ መጺኻ? ነዚ እቲ ናትካ ህይወት ባዕልኻ ክትገልጾ ኢኻ ማለት እዩ። I traveled ኢልና ንጅምር። I traveled through several countries before arriving safely. I traveled on foot for many days. I traveled for months. I traveled ኢልካ እቲ ዘጋጠመካ ነዋርሕ ምጉዓዝካ፣ ብእግርኻ ምጉዓዝካ፣ ምስ ናይ ጽዕነት ምምጻእካ ብዝተፈላለየ መገዲ ክግለጽ ይከኣል። ኣብዚኣ እንታይ ትብል ኣላ? I traveled through several countries. ብዙሕ ሃገራት ኣቋሪጽካ ከም ዝመጻኻ። Okay. ሻድሸይቲ፣ Do you have family members with you? ሕጂ ናትካ ኣሳይለም ፕሮሰስ ክገብሩ ከለዉ ናትካን ናይ ስድራኻን ኣብ ሓደ ክገብርዎ ስለ ዝደልዩ መን ምሳኻ ኣሎ ክፈልጡ ደልዮም። Do you have family members? ኣባላት ናይ ስድራ ቤትካ ምሳኻ ኣለዉ ዶ? Sample answer ከም መልሲ፣ Some family members are with me, while others remain in my country. ገለ ምሳይ ኣለዉ፣ ገለ ኣብ ሃገር ኣለዉ። ወይ ከዓ No, I traveled alone. My travel was risky for my children, so I left my children behind. I left my children behind because the travel was risk. The journey was risky ክትብል ትኽእል። ወይ ከዓ Yes, I am here with all my family. Yes, I am here with all my family. Or I traveled with all my family. ምስ ሙሉእ ስድራይ ተጓዒዘ። My wife and my three children, my husband and my five children ኢልካ ምግላጽ ይከኣል ማለት እዩ። ሻብዐይቲ፣ What would happen if you returned? What would happen? እንታይ ክፍጸም ይኽእል? If you return፣ እንተ ተመሊስካ ንዓድኻ። ኦኬ፣ ክትምለስ ትኽእል ዲኻ? እዚኣ ብኻልእ ኣባህላ። ነዚኣ ኸኣ፣ I believe I would face persecution. I think፣ I believe ዝብሉ ኣገላልጻታት ሓገዝቲ እዮም ኣብዚኣ። I believe I would face persecution, threats and imprisonment. ምፍርራሕ፣ መጉዳእቲ ወይ እውን ማእሰርቲ ከጋጥመኒ ይኽእል ኢለ እኣምን። I strongly believe I would face. I would face ኢልካ እቲ ዘጋጥመካ ነገራት። Face ክገጥመካ ዝኽእል ነገር ማለት እዩ። I would face imprisonment ኢልካ ማእሰርቲ ከጋጥመኒ እዩ። I would face persecution ኢልካ ጎነጽ ወይ ጸገም ከጋጥመኒ እዩ። I would face treatment or Threats ተልካ፣ I would face threats። ምፍርራሕ ከጋጥመኒ ይኽእል እዩ። እቲ ትፈርሖ ነገራት ትገልጽ ማለት እዩ። ሻምናይ፣ do you have documents or evidence? ዶኪመንቴሽን ዝብል ዓንቶ ኣብቲ ቮካቡላሪ ኢና። ዶኪመንቴሽን፣ ታሴራኻ፣ ፓስፖርትኻ፣ ሰርቲፊኬት ናትካ፣ ንስኻ መን ምዃንካ ክገልጽ ዝኽእል ሽምካ ዘለዎ ዝኾነ ዶኪመንት ወይ ወረቐት ዶኪመንቴሽን ኢሎም ገልጽዎ። So do you have documents or evidence? ዶኪመንት ወይ ከዓ ኤቪደንስ፣ ኤቪደንስ መረጋገጺ ኣለካ ድዩ? ንስኻ ንስኻ ምዃንካን እዚ ትብሎ ዘለኻ ሰብ ምዃንካን ንምባል እዩ። ነዚ እውን ብዙሕ መልሲ ኣለዎ። ኣብቲ ኣቐዲምና ዝረኣናዮ ሓረጋት እንዳመረጽና ነዚ ዝኾነ መልሲ ክንፈጥር ንኽእል ኢና። ሓንቲ ሳምፕል ንምርኣይ ግን፣ I have some documents, but others were lost during my journey። ወይ ከዓ I don't have any documents። I don't have any documents። ዝኾነ ወረቓቕቲ የብለይን። I lost them in the journey። I lost them in the journey። ኣብቲ ጉዕዞ ጠፊኡኒ፣ ዘይከኣልኩን ትብል ኣለኻ ማለት እዩ። What are your future plans? ነዚኣ ዝኸውን ዝተፈላለየ ሰንተንስ ርኢና ኢና መጀመርያ። What are your future plans? እሞ ናይ መጻኢ መደብካ እንታይ እዩ? እንታይ ኢኻ ትደሊ ሕጂ? እንታይ ክወሃብካ? እንታይ ክትሕገዝ ትደሊ? What are your future plans? ከም ሳምፕል መልሲ ሓንቲ ክንርኢ ኢና። I hope to live peacefully። ብሰላም ክነብር ተስፋ እገብር። I hope to live peacefully in this country, continue my education and work legally። ትምህርተይ ክቕጽል፣ ሕጋዊ ዝኾነ ስራሕ እንዳሰራሕኩ ከዓ ክነብር እደሊ። I hope to live peacefully ጥራሕ ኢልና እውን ክንዓጾ ንኽእል። I hope to get education። I hope to continue my education። I hope ተስፋ ገብር እዩ። ኩሉ ሻዕ መልስና I hope እዩ ክጅምራ። I hope ተልና ከዓ to፣ I hope to live፣ I hope to go to school። Okay? I hope to ኢልና እቲ ንብህጎ። I hope to work legally and support myself። ሕጋዊ እንዳስራሕኩ ነብሰይ ክኽእል ተስፋ ገብር ብምባል እውን ንምልስ ንኽእል። ኦኬ፣ ስለዚ ነዘን ሕቶታት እዚአን በቲ ኣቐዲምና ዝተምሃርናዮ ቃላትን ዝተፈላለየ ሰንተንስ ምስቲ ሕቶ ብዝኸይድ ባዕልና ኣወሃሂድና ደጋጊምና ፕራክቲስ ምግባር ኣብ ናይ ኣሳይለም ሲኪንግ ወይ ከዓ ኣብ ናይ ሬፊጂ ኢንተርቪው ኣብ ዝኾነ ይኹን ሃገር፣ ኢትዮጵያ፣ ሱዳን፣ ካምፓላ ወይ እውን ኣብ ዓዲ እንግሊዝ ይኹን ኣብ ኣሜሪካ ምስ ኣተኻ እውን እዚ ሕቶ ስለ ዘይተርፍ ነዚአን ኣጽኒዕና ብዘይ ጸገም ነቲ ፕሮሰስ ክንወጾ ንኽእል ማለት እዩ። ብኻልእ ከምዚ ዓይነት ቪድዮ ስጋዕ ንራኸብ። Have a nice time.